ሰላም፣ ከመይ ትጸንሑ ክቡራትን ፍትዋትን ተኸታተልቲ ሳሚ ጂ ኢንሳይት? ኣብ ናይ ሎማዓንቲ ምድላውና ከምቲ ዝሓለፉ ቪድዮታት ንዓኹም ከበረታትዑ ከነቓቕሑ ዝኽእሉ ቪድዮታት ንዓኹም ነብለሉ ግዜ ኣየር ሰዓት በጺሑ ኣሎ። ሎማዓንቲ ብዛዕባ ማዘር ትሬሳ ካብ ዝተዛረበቶ ንግግር ቀንጪብና ንዓኹም ነብለሉ ቪድዮ እዩ ክኾን ዝኽእል ማለት እዩ። ማዘር ትሬሳ ኣብ ሓደ እዋን ኣብ ዓለም ሰላም፣ መላእ ዓለም ሰላም ክሰፍን፣ ኣብ ሙሉእ ዓለም ሰላም፣ ዕቤት፣ ብልጽግና ክህሊ እንታይ ክግበር እኒአዎ ልብል ሕቶ ክቐርበለን እንከሎ ዝመለስኦ መልሲ ክሳብ ሕዚ ብዙሓት ሰባት መጽሓፍ ጽሒፎምሉ፣ ብዙሓት ሰባት እውን ህይወቶም ዝቐየሩሉ ኣበሃህላ ኣሎ ወይ ድማ ጥቕሲ ኣሎ ናይ ማዘር ትሬሳ። ማዘር ትሬሳ ዝመለስኦ እዋን፣ ኣብቲ እዋን ዝመለስኦ መልሲ እንታይ እዩ ነይሩ? ሰላም ኣብ መላእ ዓለም ክነስፍን እንተኾይና ካብ ሕድሕድ ገዛና ክጅምር ከም ዝግብኦ እየን። ናብ ገዛኹም ኪዱ ወይ ድማ ናብ ሕድሕድ ገዛኹም ተመለሱ እሞ ፍቕሪ፣ ሰላም ኣብ ገዛኹም መጀመርታ ይስፈን ዝበላሉ መልሲ ብጣዕሚ ጥልቀት እና ረዚን መልእኽቲ ዝነበሮ መልእኽቲ እዩ ማለት እዩ። ሰላም፣ ሃገር ሰላም ክንገብር ተኾይና ወይ ድማ መላእ ኢትዮጵያ ሰላም፣ መላእ ሃገርና ሰላም ክንገብር ተኾይና መጀመርያ ካብ ገዛና እዩ ክጅምር ዝግብኦ። መጀመርያ ካብ ባዕልና እዩ ክጅምር ዝግብኦ ሰላምታ ማለት እዩ። ውሽጥና ሰላም ተኾይኑ፣ ገዛና ሰላም ተኾይኑ፣ ሕድሕድ ስድራ ሰላም ተኾይኑ፣ ከባቢና ማሕበረሰብና ሰላም ይኸውን። ካብኡ ቀጺሉ ድማ ሃገር ብምሉኡ ሰላም ይኸውን። ሃገር ሰላም ተኾይኑ ድማ ኮንቲነንት ክፍለ ዓለማትና ሰላም ይኾና ማለት እዩ። እሞ ሰላም ንምርካብ ዓበይቲ ካልኩሌሽን፣ ዓበይቲ ስራሕቲ ክንሰርሕ ኣየድልየናን እዩ። ሰላም ካብ ባዕልና እዩ ዝጅምር ዝብል መልሲ ዝመለሳሉ እቲ ናይ ሎማዓንቲ መልእኽትና እዩ። እሞ ሰማዕትና እውን እዚ መልእኽቲ ሒዝና ሰላም ካብ ውሽጥና እዩ ዝጅምር፣ ሰላም ካብ ኣእምሮና እዩ ዝጅምር ብምባል ንሰላምታ፣ ንሰላም ኸዚ እውን ጠንኪርና ክንሰርሕ እኒአና። ሓቢረኩም ዝጸናሕኩ ሳሙኤል ገብረማርያም፣ ሳሚ ጂ ኢንሳይት። ኸዚ እውን ዩቲዩብ ኣቲኹም ሳብስክራይብ፣ ሼር ግበርዎ። ኩልና ብኣወንታዊ ኣተሓሳስባ ንዓንብብ። ናይ ሎማዓንቲ መልእኽትና እዩ። ሰላም ንኹልና፣ ሰላም ንመላእ ህዝቢ ኢትዮጵያ።